ዶናልድ ትራምፕ ትማሊ ምሸት ማለት ድሕሪ ህንዲ መጠንቀቕታ ትማሊ ክልተ ሺፕ ዝኾና ኣውዲቑ ኣሎ ወይ ደሞ ወቂዑ ኣሎ። ካብዘን ሺፕስ ሰን ደሞ ናይ ኢራን ዝነበራ ከም ዝኾናን ሕደጋ ከይትንቀሳቐሳ ኢልዎን ነይሩ። ይኹን ደኣ እምበር ኣይንሰምዒ ብምባል ብሓይሊ ኢራን ደሞ እቲ ባሕሪ ናተይ እዩ ብምባል እቲ ሕጊ ጥሒሳ ብምኻድ ኣሜሪካ ዓጸፋዊ ስጉምቲ ክትገብር ክኢላ ኣላ ወይ ደሞ ወሲና ኣላ ማለት እዩ። ኣብዘን ክልተ ሺፕ እዚአን ናይ ነዳጅ ሒዘን ዝጓዓዛ ናብ ሂንድና ሓዲኣ ደሞ ናብ ቻይና ዝነበረ ማለት እዩ። ክልቲአን ክወቅዐን ክኢሉ ኣሎ እዚ መጠንቀቕታ ዝነበረ ማለት እዩ። እዚ ነገር እዚ ስምምዕነት እስካብ ዘይተወደአ ድረስ ምንም ዓይነት ዝኾነ ይኹን መንቀሳቐሲ ወይ ደሞ ካብዚ ባሕሪ ሆርሙዝ ከም ዘይኸይድ ደሞ ኣጠንቂቑ ነይሩ። ይኹን ደኣ እምበር ኢራን ሓይሊ ኣለኒ ብምባል ደሞ እቲ ዝገበረቶ ዓብዪ ስጉምቲ ክኽፍላ ክኢሉ ኣሎ ማለት እዩ። እዚ ብምግባር ደሞ ሓለፍቲ ናይ ኢራናት ክዛረቡ ዝኸኣሉ ብዙሕ ናይ መራክብ ናይ ኣሜሪካ ኣብ ባሕሪ ሆርሙዝ ውዒለን ኣለዋ። ንሕና ደሞ ናይ ባሕሪ መረካክብትና ደሞ ናብ ቅድሚት ኣምፂና ክነውቅዕ ኢና ብምባል ድማ ሓቢሮም ኣለዉ። እዚ ውሳነ እዚ ድማ ብዙሓት ፖለቲከኛታት ናይ ኢራን ደሞ እናተቃረኑ ይግነዩ። እዚ ኣሜሪካ ትገብሮ ዘላ ነገር ማለት እዩ ኣብ ባሕርና መፅያ ብጣዕሚ ዘሰክፍን ብጣዕሚ ሕጋዊ ዘይብሉን ድማ ክብሉ ገሊፆም ኣለዉ። እዚ ነገር እናተባባሰ እናገደደ ብዝኾነ ቁፅሪ ኣሜሪካ ብዙሕ መጥቃዕቲ ክፍፀማ እዩ ክብል ድማ ሓቢሮም። እቲ መጥቃዕቲ ድማ ኣብቲ ናይ ሚሊተሪ ዘለዎ ናይ ባሕሪ ሓይሊ ብምዃኑ ነጠንቅቕ ኣለና ብምባል ድማ ኢራን ኣጠንቂቓ ኣላ። እቲ ዘለኒ ዓቕሚ ናይ ሚሳይል ብምስዳድ እስካዕ ኸዚ ምንም ኣይቋረፅን፣ እቲ ደብዳብ ኣብ እስራኤል ዘለውን ዓጸፋዊ መልሲ ስለ ትበኒ ዘላ ኣነ ዘቋርፀሉ መንገዲ የለን። እዚ ስምምዕነት እዚ ሙሉእ ብሙሉእ እንድሕር ዘይተስማማዕና እዚ ውግእ እዚ ቀጻልነት እዩ። ኢራን ደሞ እስካብ ህይወታ እውን ክትስውእ እያ፣ ደቃ እውን ክትህብ እያ ክብል ድማ ገሊፆም ኣለዉ ማሕበራት ሚድያ ማለት እዩ። እዚ ጥራይ ኣይኮነን፣ ብዙሓት ናብ ኢራን ብምኻድ እውን እቲ ዕርቂ ከዋስንዎን ከተዓርቁን እንተፈጸሙ እንኳን ኣሜሪካ እዚ ነገር እዚ ባዕለይ እየ ዝውድኦ ብምባል ማንኛውም ሰብ ከይኣቲ እናተንተነት ወይ ደሞ እናገለጸት ትርከብ ማለት እዩ። እዚ ነገር እዚ ደሞ እተን 19 ሃገራት እስካዕ ኸዚ ምንም ዓይነት ጣልቃ ኢድ በለይ ምእታይ ኣሜሪካ ትፍጽሞ ዘላ ስንዘራዊ ወይ ድማ መጥቃዕቲ ኣብ ኢራን ማለት እዩ ዝተፈለየን ዕጽፍጻፍ ዝኸውንን እዩ ክብል ድማ ሓቢሮም ኣለዉ። ኣሜሪካ እዚ ነገር እዚ እንድሕር ዘይተቋሪጹ ድማ ብዙሕ ጉድኣታት ክበጽሕ እዩ ኣብ ኢራን ክትብል ድማ ኣጠንቂቓ ኣላ። ይኹን ደኣ እምበር እቲ ናይ ህዝቢ ኢራንን ሓለፍቲ ኢራንን ደሞ ዘይተስማምዑሉ ዓብዪ ነገራት ነይሩ። እሱ ድማ ኢራን እቲ ኒኩለር ክትሕዝ እያ፣ ቀጻልነታ ደሞ ንህይወታ እዩ ክብል ድማ ገሊጾም ኣለዉ። ኣብቲ መግለጺኦም ዝነበረ ድማ ኢራን እቲ ዝፍጸማ ዘሎ በደል ዓጸፋውን ሃይማኖታውን እዩ ክብል ድማ እናገለጹ ይርከቡ። እዚ ነገር እዚ ድማ ተዘስተኻኸል እዩ እምበር ኣብ ካሊእ ዓድታት ዝፍጸም ዘሎ ዓጸፋዊ ነገራት ደሞ ብጣዕሚ ኣሰጋእን ብጣዕሚ ሓደገኛን ብምዃኑ ዝተለዓለ ህዝብና እዚ ሓደጋ እዚ ክጻወሮ ኣይኽእልን ደሞ እናበሉ እናገለጹ ይርከቡ ማለት እዩ። እዚ ሓደጋ እዚ ኣብ ኢራን ዝውዕል ዘሎ ብዙሕ ናይ መሰረተ ልምዓት ናይ ኢራን ክፈርስ ክኢሉ ኣሎ። እዚ ነገር እዚ ደሞ ብጣዕሚ ኣስጋኢ እዩ። እቲ ናይ ዘለና ሓደ ናይ ነዳጅ ቦታና እዩ። እቲ ናይ ነዳጅ ቦታ ደሞ መጥቃዕቲ ይፍጸሞ ኣሎ። ብድሮን ብዝተፈላለዩ ናይ ሚሳይላት መጥቃዕቲ ይፍጸም ኣሎ። ስለዚ እዚ መጥቃዕቲ እዚ እስካዕ ኸዚ ደው እስካብ ለይበለ ድረስ ወይ ደሞ ደው እስካብ ለይበለ መዓልቲ ማለት እዩ፣ ኣንሕና እውን ውግእና ኣይነቋርጽ ክብል ድማ ነጊሮም ኣለዉ። እስራኤል እዚ ነገር እዚ ኸመይ ትርእዮ ተባሂላ ክግለጽ ከሎ ዶናልድ ትራምፕ ኣብ ዝሃቦ መግለጺ ማለት እዩ ሓገዛት ኣንሕና እዚ ውግእ እዚ ቀጻልነቱ እናቐጸለን ዝኸይድ ምዃኑን እተን ሺፕ ኣቋሪጸን ዘለዋ ደሞ ንክቕጽላን ወይ ደሞ እተን ናይ ናቲ ሕጊ እስካዕ ኸዚ እንድሕር ዘይተኸበረ ድሕር ባሕሪ ሆርሙዝ ሙሉእ ንሙሉእ እንድሕር ዘይኸፈረቶ ኢራን ኣብ ቁጽጽር ኣሜሪካ እንድሕር ዘይኣትየ ኢራን ደሞ ብጣዕሚ ሓደጋ ወይ ደሞ ሰለስተ ዕጽፊ ዝኸውን እዩ ክሰደላ ካብቲ ዝረኣየቶ ክብል ድማ ገሊጹ ኣሎ። ማሕበራት እስራኤል ደሞ እዚ ነገር እዚ ኣብ ጎኒ ኣሜሪካ ብምዃኖም ኣብ ኢራን ማለት እዩ ብዙሕ ጥቕዓት ክንፍጽም ኢና ክብሉ ድማ ገሊጾም ኣለዉ። ብኡ ልክዕ ኣብ ኢራንን ኣብ እስራኤልን ዘሎ እስካዕ ኸዚ ብዙሕ ጉድኣት እዩ ተፈጺሙ ዘሎ። እቲ ህዝቢ ካብ 7,000-8,000 ዝኸውን ሰብ ዝጸጋጋዕ እናሞተ ዴይሊ እዩ ዝኸድ ዘሎ ማለት እዩ። ናይ ክልቲኦም ድምር ዝኾን ዘሎ ጠቕላላ ማለት እዩ። እዚ ኣብ ህዝቢ ዝሞት ዘሎ ኣፓርትማን ዝተፈላለዩ ኣብ ናይ ዓበይቲ መደቀስታት ዘለዎ ወይ ደሞ ናይ ኣፓርታማ ገዛ ናይ ሰባትን ኣረጋጉትን መሐብሐቢ እዩ ዝውዕል ዘሎ። ዝተፈላለዩ ኣብ ናይ ኣየርፖርትን ኣብ ናይ ነዳጅ ቦታታትን ዝተፈላለዩ ብምውቃዕ ድማ እቲ ነገር ኣስጋኢ ብምዃኑ እናሓበሩ ይርከቡ ማለት እዩ። እቶም ማእኸላት ሚድያ እስካዕ ኸዚ እዚ ነገር እዚ ይበኣስ ከም ዘሎን እዮም እናሓበሩ ነይሮም። ብዝበለጸ ደሞ ከም ኣልጀዚራ ዝበለ ማለት እዩ ብዙሕ ዘረባታት ክዛረብ ክኢሉ ኣሎ ወይ ደሞ እናገለጸን እናተንተነን ነይሩ። ይኹን ደኣ እምበር እቲ ነገር ማንም ክሰምዖ ኣይከኣለን። ህዝቢ ስጉምቲ ይወስድ ኣሎ። እቲ ህዝቢ እስካዕ ኸዚ ሰላማዊ ሰልፊ ብምምጻእ ድምጹ የስምዕ ኣሎ። ይኹን ምንም ዓይነት መፍትሒ በለይ ምግናይ ግን እቲ ነገር ዓብዪ ተስፋ መቑረጺ ብምዃኑ እዮም እናሓበሩ ዝርከቡ ማለት እዩ። ዶናልድ ትራምፕ ግን እዚ ነገር እዚ ኣብዚ ሰሙን እዚ ክውዳእ ኣለዎ ወይ ደሞ ናይ ድርድር መካየዲ ክንገብር ኣለና ይብሉ። እዚ ነገር እዚ ትሬድ እዮም ዝገብርዎ ኣለዉ። ትሬድ ክብለኩም እንተለኹ ደሞ ብማሕበራት ዓለም ዝካየድ ናይ ትሬድ ናይ ነዳጅን ናይ ወርቅን ዘሎ እዚ ነገር እዚ ክስተኻኸል እዮም ዝጽዕሩ ዘለዉ። ይኹን እምበር ምንም ዓይነት መፍትሒ በለይ ምግናይ እቲ ነገር እዚ ጥቕማ እውን ናይ ኣሜሪካ ዶላር ልክውስኽ ምግባርን እዩ ክብል ድማ ማሕበራት ዜናታት ክዛረቡ ውዒሎም ኣለዉ። እዚ ነገር እዚ ብጣዕሚ ኣስጋኢ እዩ ዘሎ ማለት እዩ። እና ሎማዓንቲ ዜናታትና እዚ ይመስል ነይሮም። ከምዚኦም ዝበሉ ሒዘልኩም ክቐርብ ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ቻው። ሰላም ቀንዩ።